ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኩነታት ዘሎ ሓድሽ ምዕባለታት፣ ፕሬዚደንት ኣሜሪካ ናብ እስራኤል ምብጽሑን ዝሃቦ መግለጽን፣ ኣብ ቃዛ ኣብ ልዕሊ ሆስፒታል ዝተፈጸመ መጥቃዕትን፣ ኣብይ ኣሕመድ ብዛዕባ ባሕሪ ዝሃቦ መግለጺ፣ ብሶማልን ጅቡትን ተዋሂብዎ ዘሎ መልስን፣ ኣብ ናይጄርያ ንጠንቆላ ሽክና ወዲ ሰብ ሒዞም ዝጸንሑ ተፈሪዶም ምህላዎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነቲ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንጎ እስራኤልን ሓማስን ዘሎ ኲናት ይቕጽለሉ ኣብ ዘሎ ግዜ፣ ኣርእስታት ማዕከናት ዜና ብሒቱ ኣብ ቅድሚት መጺኡ ዘሎ ጉዳይ፣ ኣብ ቃዛ ኣብ ልዕሊ ሓደ ሆስፒታል ድሕሪ ዝተፈጸመ መጥቃዕቲ፣ ብኣማኢት ዝቑጸሩ ቆልዑ ዝርከብዎም ተሓከምቲ ህይወቶም ስኢኖም ምህላዎም ድሕሪ ምግላጽ እዩ። ኣብ ርእሲ እዚ ድማ ምብጻሕ ፕሬዚደንት ጆ ባይደን እውን ኣርእስቲ ማዕከናት ዜና ብሒቱ ኣሎ። ብመሰረት እቲ ተዘርጊሑ ዘሎ ዜናታት ከኣ፣ ሓደ ኣል ኣህሊ ዓረብ ዝተባህለ ሆስፒታል ኣብ ቃዛ ብዘጋጠሞ መጥቃዕቲ ብኣማኢት ዝቑጸሩ ተሓከምቲ ህይወቶም ከም ዝሰኣኑ ዝተገለጸ ኮይኑ፣ ናይ ፍልስጤም ሰበ ስልጣን ከኣ እቲ መጥቃዕቲ ብደብዳብ ሰራዊት እስራኤል እዩ ተፈጺሙ ክብሉ እንከለዉ፣ ሓማስ ብወገኑ እቲ ዝተፈጸመ ጃምላዊ ቅትለት እዩ ብምባል ሓላፍነት ሰራዊት እስራኤል እዩ ዝስከሞ ኢሉ። ይኹን እምበር ሰራዊት እስራኤል ነቲ መጥቃዕቲ ከም ዘይፈጸመን እቲ መጥቃዕቲ ከኣ ፓላስቲንያን ኢስላሚክ ጅሃድ ዝተባህለ ጉጅለ ካብቲ ከባቢ ክትኩሶ ዝፈተነ ሮኬት ድሕሪ ምፍሻሉ ከም ዘጋጠመ እዩ ዝኸስስ ዘሎ። ክሳብ ሕጂ ከኣ በቲ ኣብ ቃዛ ኣማኢት ንጹሃን ሲቪላውያን ዝሞትሉ መጥቃዕቲ ብዝምልከት ክልቲኦም ወገናት ንሓድሕዶም ዝካሰሱ ዘለዉ ኮይኖም፣ ቪድዮታት ናይቲ መጥቃዕቲ ትማሊ ኣብ ዝተዘርግሓሉ ድማ ኣብ ጆርዳን፣ ቱርክን ግብጽን ዝርከቡ ኤምባሲታት እስራኤል ከኣ ናይ ተቓውሞ ሰልፍታት ኣብ ኣፍ ደጋታቶም ክካየድ ተራእዩ ነይሩ እዩ። እቲ እስራኤል ነዚ መጥቃዕቲ ፈጺምዎ ኢላ ትኸሶ ዘላ ፍልስጤማዊ እስላማዊ ጅሃድ ወይ ፓላስቲንያን እስላሚክ ጅሃድ ዝበሃል ውድብ ኣብ ወሽመጥ ቃዛ ድሕሪ ሓማስ ካልኣይ ዝዓበየ ዕጡቕ ጉጅለ ኮይኑ ብኢራን ደገፍ ዝግበረሉ እዩ። ምስ ሓማስ ዝመሳሰል እስላማዊ ስነ ሓሳብ ዘለዎ ኮይኑ ንሃገረ እስራኤል ምጥፋእ ድማ ቀንዲ ዕላማ ገይሩ ዝንቀሳቐስ እዩ። መብዛሕትኡ ግዜ ድማ ካብ ሓማስ ንላዕሊ ኣኽራርነት ከም ዘለዎ እዩ ዝረአ። ከም ሓማስ ብርክት ዝበለ ሮኬታትን ኣጽዋራትን ዘለዎ ኮይኑ ናብ እስራኤል ድማ ብተደጋጋሚ ሮኬታት ክሰድድ ተራእዩ ነይሩ እዩ። ነዚ ህይወት ኣማኢት ኣጥፊኡ ዘሎ መጥቃዕቲ ናይዚ ሆስፒታል ከኣ እስራኤል ነዚ ጉጅለ እዚያ ትኸሰሉ ዘላ። ወሃቢ ቃል እስራኤል ነዚ መጥቃዕቲ ኣመልኪቱ፣ ክልተ ኣባላት ናይቲ ዝኸስዎ ዘለዉ ጉጅለ ብዛዕባ ክፍንውዎ ዝሓሰቡ ሮኬት ንምፍሻሉ ኣመልኪቶም እንዳተዘራረቡ ዘስምዕ ጠሊፍናዮ ኢና ዝበለ ድምጺ ንማዕከናት ክዝርግሕ እዩ ተራእዩ። ኣብዚ እዞም ክልቲኦም ወገናት ንሓድሕዶም ዝካሰሰሉ ዘለዉ እዋናት ድማ ክሳብ ሕጂ ቁጽሪ ምዉታት ይዛይድ ምህላዉ ይግለጽ። እዚ ከምዚ ኢሉ እንከሎ ድማ ሎሚ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ናብ እስራኤል ዕላዊ ምብጻሕ ንምክያድ ናብቲ ሃገር ኣትዩ። ጆ ባይደን ኣብዚ ኣብ እስራኤል ዝጸንሓሉ እዋን ምስ ላዕለዎት ሰበ ስልጣን እስራኤል ክዛረብን ብድሕሪኡ ድማ ናብ ጆርዳን ብምኻድ ምስ መራሕቲ ግብጺ፣ ፍልስጤምን ጆርዳንን ክራኸብ መደብ ተታሒዙ እኳ እንተነበረ፣ ድሕርቲ ኣብ ቃዛ ኣብ ልዕሊ ሆስፒታል ዝተገብረ መጥቃዕቲ ግና እቶም ሰለስተ መራሕቲ ናይ ሃገራት ዓረብ ምስ ጆ ባይደን ክራኸቡ ሓሲቦሞ ዝነበሩ መደብ ሰሪዞሞ ምህላዎም እዮም ገሊጾም። በዚ ኸኣ ጆ ባይደን ክሳብ ሕጂ ብዘሎ ሓበሬታ ናብ እስራኤል በጺሑ ጥራይ እዩ ክምለስ። ፕሬዚደንት ጆ ባይደን ኣብ እስራኤል ኣብ ዝኣተወሉ እዋን ምስ ቀዳማይ ሚኒስትር ቤንጃሚን ናታንያሁ ዝርርብ ዘካየደ ኮይኑ፣ ናታንያሁ ድማ ንባይደን ንእስራኤል ንዝገበሮ ደገፍ ሞራላዊ ንጹርነት ስለ ዘለዎን ብምምስጋን ዘረባኡ ክጅምር እንከሎ ከምዚ ክብል እዩ መግለጺ ሂቡ። ኣብ መንጎ ሓይልታት ስልጣንን ሓይልታት ባርባራውነትን ንጹር መስመራት ብምሕንጻጽካ ከመስግነካ ይግብኣኒ ክብል እንከሎ፣ ምስታ ባይደን ቅድሚ ገለ መዓልታት ዝጸሓፋ ንሓማስ ንጹር ክፍኣት ኢሉ ዝገለጸሎም ቃል እውን ናታንያሁ ደጊሙ ክጥቀመላ እዩ ተሰሚዑ። ናታንያሁ ቀጺሉ ነቲ ብ7 ጥቅምቲ 2023 ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ ምስቲ ኣብ 2001 11 መስከረም ኣልቃዒዳ ኣብ ልዕሊ ኣሜሪካ ዝፈጸሞ መጥቃዕቲ ከመሳሰሎ እንከሎ፣ ንሓማስ ከኣ ምስ ዳዓሽ ኣመሳሲሉ ስልጡን ዓለም ንሓማስ ንምስዓር ክጥርነፍ ኣለዎ ክብል እዩ ተዛሪቡ። ቤንያሚን ናታንያሁ ቀጺሉ፣ ንሓማስ ስዒርና ነዚ ዘስካሕክሕ ስግኣት ካብ ህይወትና ክነወግዶ ኢና። እዚ ዕማም ከኣ ናይ ሃገርና ጥራይ ዘይኮነ ናይ ኩሉ ሰብ እዩ ድሕሪ ምባል፣ ንጆ ባይደን ድማ ሓቀኛ መሓዛ ኢሉ ብምጽዋዕ፣ ኣብ እዋን ኲናት ናብ እስራኤል ንምብጻሕ ዝወሰዶ ኣዝዩ ኣገዳሲ ውሳነ ንኢዱ ኣሎ። የቐንየለይ ክብል እንከለኹ ንህዝቢ እስራኤል ወኪለ ይዛረብ ምህላወይ ይፈልጥ እየ ክብል ድማ ባይደን ቅድሚ ምዝራቡ እዩ ንኣሜሪካን ባይደንን ከመስግን ዝተሰምዐ። ፕሬዚደንት ኣሜሪካ ጆ ባይደን ብወገኑ፣ ኣሜሪካ ኣብቲ ግጭት ምስ መን ደው ኢላ ከም ዘላ ንምርኣይ ናብ እስራኤል ከም ዝበጽሐ ክዛረብ እንከሎ፣ ነቲ ብ7 ጥቅምቲ ብሓማስ ዝተፈጸመ መጥቃዕቲ ኣመልኪቱ ድማ ኣብ ዝሃቦ መግለጺ፣ 31 ኣሜሪካውያን ዝርከብዎም 1300 ሰባት ሓሪዶም ኢልካ ምዝራብ ምግናን ኣይኮነን ክብል እንከሎ፣ ብዛዕባ እቶም ብሓማስ ጅሆ ተታሒዞም ዘለዉ እስራኤላውያን ቆልዑ ሓዊሱ ድማ እቶም ካብ ሓማስ ተሓቢኦም ዝነበሩ ህጻናት እንታይ ይሓስቡ ከም ዝነበሩ ሕሰብዎ እሞ ካብ ርድኢተይ ንላዕሊ እዩ ብምባል፣ ኣሜሪካ ንእስራኤል ምድጋፋ ክትቅጽል ምዃናን ምስ ናታንያሁ ድማ ድሕሪ እዚ እንታይ ክግበር ከም ዝኾነ ንምዝታይ ብሃንቀውታ ይጽበ ምህላው እዩ ገሊጹ። ባይደን ኣብ መወዳእታ ትብዓት፣ ተወፋይነትን ጅግንነትን ህዝቢ እስራኤል ዘደንጹ እዩ ክብል እንከሎ፣ ኣብዚ ምህላወይ ድማ ሕቡን እየ ክብል እዩ ተዛሪቡ። ጆ ባይደን ብተወሳኺ ብዛዕባ እቲ ትማሊ ኣብ ቃዛ ህይወት ኣማኢት ንጹሃን ሲቪላውያን ኣጥፊኡ ዘሎ መጥቃዕቲ ሆስፒታል ኣመልኪቱ ንናታንያሁ ይዛረበሉ ኣብ ዝነበረ እዋን ድማ፣ እቲ መጥቃዕቲ በቲ ካልእ ወገን እዩ ተገይሩ ዝመስል ዘሎ ክብል እዩ ተዛሪቡ። ባይደን በቲ ፍጻመ ኣዝዩ ከም ዝሓዘነን ከም ዝተቖጥዐን እውን ተዛሪቡ። ንሱ ብዛዕባ እቲ ናይቲ ሆስፒታል መጥቃዕቲ ንናታንያሁ ይዛረበሉ ኣብ ዝነበረ እዋን ከምዚ እዩ ኢሉ። ካብ ዝረኣኽዎ መሰረት ብምግባር ንስኹም ዘይኮነስ በቲ ካልእ ወገን ዝተገብረ ኮይኑ እዩ ዝረአ። ኣብ ደገ ግን ርግጸኛታት ዘይኮኑ ብዙሓት ሰባት ኣለዉ። ስለዚ ብዙሕ ነገራት ክንሰግር ኣለና ኢሉ። ኣብ ዝሓለፈ ቀረባ መዓልታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሃገሩ ኢትዮጵያ ኣብ ቀይሕ ባሕሪ ኣፍ ደገ እትረኽበሉ መንገድታት ንምንዳይ ክትሰርሕ ኣለዋ ድሕሪ ምባሉ፣ እቲ ጉዳይ ኣርእስታት ዜና ክብሕት ተራእዩ ዝነበረ ኮይኑ፣ ሕጂ ድማ ኢትዮጵያ ንሶማል ብዛዕባ ወደብ ዘቕረበትላ ሕቶ ብሶማል ምንጻግ ከም ዘጋጠሞ ብሉምበርግ ጽሒፋ። ብመሰረት እታ ማዕከን ዘርጊሓቶ ዘላ ዜና፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘመሓላለፎ መልእኽቲ፣ ሃገሩ ኣብ ቀይሕ ባሕሪ ኣፍ ደገ ምስኣና ኣብ መጻኢ ጠንቂ ኲናት ክኸውን ከም ዝኽእል ድሕሪ ምዝራቡ፣ ሶማል ንኢትዮጵያ ኣፍ ደገ ባሕሪ ክትህባ ሕቶታት ከም ዝቐረበን እቲ ሕቶ ድማ ብሶማል ከም ዝተነጸገን እዩ ተጻሒፉ ዘሎ። ብዛዕባ እዚ ጉዳይ ኣመልኪቱ ድማ ሚኒስተር ወጻኢ ጉዳያት ሶማል ዓሊ ዑመር ነዛ ማዕከን ኣብ ዝሃቦ ሓበሬታ፣ ሶማል ሰላም፣ ጸጥታ፣ ንግድን ምውህሃድን ዝፈጥር ምትሕግጋዝ ክህሉ ኣንቂዳ ትሰርሕ ከም ዘላ ድሕሪ ምግላጽ፣ ይኹን እምበር ሃገሩ ከም ወደብ ዝኣመሰለ ሃገራዊ ዋንነት ኣሕሊፋ ክትህብ መደብ ከም ዘይብላን፣ ግዝኣታዊ ሓድነትን ልኡላውነትን ሶማል ድማ ከምቲ ኣብ ቅዋም እታ ሃገር ዘሎ ንሕቶ ዘይቀርብን ዘተ ዘይካየደሉን ዘይትንከፍ እዩ ክብል ነዛ ማዕከን ብዛዕባ እዚ ጉዳይ መልሲ ዝሃበ። ነዚ ናይ ባሕሪ ጉዳይ ብዝምልከት ድማ ላዕለዋይ ኣማኻሪ ፕሬዚደንት ጅቡቲ እስማዒል ዑመር ገለ ዝኾነ ኣሌክሲስ መሓመድ ነዛ ማዕከን ኣብ ዝሃቦ ሓበሬታ፣ መርገጺ ኣብይ ኣሕመድ ሕጂ ንቓልዕ እኳ እንተወጸ ንነዊሕ እዋን ዝጸንሐ ምዃኑ ክገልጽ እንከሎ፣ ጅቡቲ ምስ ጎረባብቲ ሃገራት ብፍላይ ድማ ምስ ኢትዮጵያ ጽቡቕ ርክብ ንክህልዋ ወትሩ ክፍቲ ምዃና ከገንዝብ እንከሎ፣ ኢትዮጵያ ናብ ቀይሕ ባሕሪ ኣፍ ደገ ክትረክብ ድማ ጅቡቲ ብሰላማዊ መንገዲ ሓሳብ ክትቀርበላ እያ ክትጽበ ድሕሪ ምባል፣ ጅቡቲ ድሮ ንሓይሊ ባሕሪ ኢትዮጵያ ዝሃበቶ ዕድላት እውን ክጠቅስ እዩ ተሰሚዑ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ ቀረባ እዋን 150 ሚልዮን ህዝቢ ናይ ኢትዮጵያ ናይ ጂኦግራፊ እሱር ኮይኑ ክቕጽል ኣይክእልን እዩ ብምባል፣ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክህልዋ ናይ ህላውነት ጉዳይ እዩ ክብል ክዛረበሉ እዩ ተሰሚዑ ነይሩ። ኣብ ሃገረ ናይጄርያ ክህብትሙ ኢሎም ካብ ሓደ መቓብር ርእሲ ናይ ወዲ ሰብ ዘውጽኡ ሓሙሽተ ናይጄርያውያን ኣብ ትሕቲ ቀይዲ ድሕሪ ምእታዎም ን12 ዓመታት ማእሰርቲ ተፈሪዶም። እቶም ሓሙሽተ ናይጄርያውያን መቓብር ኩዒቶም ነቲ ርእሲ ናይ ወዲ ሰብ ድሕሪ ምውጽኦም ናብ ሓደ ጠንቋሊ ክወስድዎ እሞ፣ ድሕሪኡ እቲ ጠንቋሊ ነቲ ርእሲ ምስ ሃብዎ ሃብታማት ክገብሮም እዩ ነይሩ እቲ መደብ። እዞም ሓሙሽተ ናይጄርያውያን ከኣ ነቲ ፍሒሮም ዘውጽእዎ ርእሲ ኣብ ቦርስኦም ሒዞሞ እንከለዉ እዮም ኣብ ትሕቲ ቀይዲ ኣትዮም። ዓቃቢ ሕጊ ንቤት ፍርዲ ኣብ ዝሃቦ መግለጺ፣ እቶም ውልቀ ሰባት ቅድሚ 3 ዓመት ኣብ ሰሜናዊ ማእከላይ ግዝኣት ናይጄርያ ኣብ ዝርከብ ናይ ምስልምና መቓብር ዝተቐብረ ሬሳ ኩዒቶም ነቲ ርእሲ ከም ዝወሰዱ እዩ ሓቢሩ። ኣብ ትሕቲ ቀይዲ ምስ ኣተዉ እዞም ናይጄርያውያን ኣብ ዝሃብዎ ቃል ድማ፣ እቲ ጠንቋላይ ርእሲ ናይ ወዲ ሰብ ፍሒሮም የምጽኡሉ እምበር ሃብቲ ክፈጥር ምዃኑን ካብቲ ሃብቲ ድማ ኩሎም ክማቐሉ ምዃኖም መብጽዓ ከም ዝኣተወሎም እዮም ተዛሪቦም። እዞም ካብ ዕድመ 18 ክሳብ 28 ዝርከቡ ሓሙሽተ ናይጄርያውያን ነቲ ፍሒሮም ዘውጽእዎ ሽክና ናይ ወዲ ሰብ ሒዞሞ ናብ ካልእ ኣካል ከሰጋግርዎ እንከለዉ እዮም ገና ኣብ ቦርስኦም እንከሎ ኣብ ትሕቲ ቀይዲ ዝኣተወ። ኣብ ሚና ኣብ እትበሃል ኣብ ሰሜን እታ ሃገር እትርከብ ከተማ ድማ እዞም ሽክና ናይ ወዲ ሰብ ሒዞም ዝተረኽቡ ሓሙሽተ ናይጄርያውያን መቓብር ምፍሓሮምን ርእሲ ወዲ ሰብ ኣውጺኦም ኣብ ቦርስኦም ምርካቡን ገበነኛታት ኮይኖም ስለ ዝተረኽቡ ን12 ዓመታት እዮም ተፈሪዶም ዘለዉ። እቲ ነዚ ተግባር ክፍጽሞ ዝደረኾም ጠንቋሊ ግና ክሳብ ሕጂ ኣብ ትሕቲ ቀይዲ ኣይኣተወን ኣሎ። ኣብ ናይጄርያ ኣብ ብዙሕ ከባቢታት ጁጁ ወይ ቮዶ ዝበሃል ዓይነት ጥንቆላ ልሙድ ተርእዮ ኮይኑ፣ ኣብ ገለ እዋናት ድማ ኣመንቲ ክርስትናን ምስልምናን ዝኾኑ ዜጋታት ምስ እምነቶም ሓዊሶም ከቕርብዎ ይረኣዩ እዮም። ኣብ ዝሓለፈ ቀረባ እዋናት ዝተሰምዐ ከኣ ኣካላት ናይ ወዲ ሰብ ሃብቲ የምጽኣልካ እዩ ዝብል ሕማቕ ልምዲ ኣብ ልዕሊ ኣላዪ ዘይብሎምን ክሳብ ቆልዑን ደቂ ኣንስትዮን ዘጠቓለለ ብዙሓት ውልቀ ሰባት ኣካላቶም ንምውሳድ ገበናት ቅትለት ክፍጸም ተራእዩ ነይሩ እዩ። ናይታ ሃገር ሰበ ስልጣን ከም ዝሕብርዎ ድማ ኣብ ዝተፈላለዩ እዋናት ኣካላት ወዲ ሰብ ነዚ ጥንቆላ ተባሂሉ ክሽየጥ ኣብ ትሕቲ ቁጽጽር የእትዮም ከም ዝፈልጡ እዮም ዝገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።